ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ናይ ክርስቶስ ምስኩልኩም ሎሚ እንካፈሎ ቃል ከም ዝብልዩ በዝተመላእናዮ محساب ዝብልዩ በዝተመላእናዮ محساب ሃሌሉያ ሪኹም ኩሉ ጊዜ ኣብ ህይወት እንታይ ዓይነት አተሐሳስባ እንታይ ዓይነት አራአያ አለና ኩሉ ጊዜ በተዝተመላእናዮ በተአውሽትና ዘሎ መልአት ብኡኡ محساب ብኡኡ ምርአይ ክንመሃር ይግበአናዮ እንተ ደኣ በተዝተመላእናዮ ክንሐስብ ክንርኢ እንተ ደኣ ጀሚርና ካለ ዓይነት ናብራ ኣብ ህይወትና ክንነብርና እቶም ኣብ ህይወት ኣለው ዝበሃሉ ሕቶታትና መልስ ረኺቦም ክንረኽቦም ኢና መጽሐፍ ቅዱስ ቆሎሴ ምዕራፍ 2 ከምዚ ይብል ካብ ጥቕሲ 9 ኣብኡ ብዘሎ ምልአት መለኮት ብስጋ ሓዲርዎ እዩሞ ንሱ ርእሱ ሁሉ ሕልቅነትን ስልጣንን እዩ ንስኻትኩምን ብኡኡ ተመሊእኩም ኣለኹም በጣም ዘገርም ቃል እዩ ንሱ ኢልዎ ክርስቶስ ልዕሊ ሁሉ ሕልቅነትን ስልጣንን እዚ ኮነን ዘገርም ንሱስ ኮሚ ካብ ቀደሙ ግን ቀፂሉ እንታይ ኢሉ ንስኹም ድማ ኢሉ በዚ ልዕሊ ሁሉ ሕልቅነትን ስልጣንን ዝኾነ እንታይ ጌርኩም ኣለኹም ተመሊእኩም ኣለኹም ስለዚ ንስኹም ልዕሊ ሁሉ ሕልቅነትን ስልጣንን ኢኹም ማለት እዩ ዋይ ኩሉ ነቲ ዝተመልኦ እዩ ዝመስል ተመሊእክዮ ዘለኸ ስልጣን ልዕሊ ኩሉ ዝኾነ ስልጣን እዩ ተመሊእክዮ ዘለኸ ክብሪ ልዕሊ ኩሉ ዝኾነ ክብሪ እዩ ኣብ ህይወት ክሳዕ ክንደይ ኢኺ ካብዚ ውሽጢ ዝተበጊስኪ ተሓስቢ ኣብ ህይወት ክሳዕ ክንደይ ኢና ካብ ዝተመሊእናዮ ዘለና ተበጊስና ንሓስብ እንተ ደኣ ካብ ተመሊእናዮ ዘለና ተበጊስና ንሓስብ ኮይና ኣብ ህይወት ልዕሊ ኩሉ ስልጣን ክንመላለስ ንኽእል ኢና ምንም ነገር ኣብ ህይወትና ክስልጥን ከይነፍቅደሉ ንኽእል ኢና ምኽንያቱ መሊእክ ዘሎ ልዕሊ ኩሉ ስልጣን ዝኾነ ጎይታ እዩ በዚ ተመሊእክዮ ዘለኺ ንስኺ ልዕሊ ሕማም ኢኺ በዚ ተመሊእክዮ ዘለኺ ልዕሊ ዲፕሬሽን ኢኺ በዚ ተመሊእክዮ ዘለኺ ልዕሊ ድኽነት ኢኺ በዚ ተመሊእክዮ ዘለኺ ልዕሊ ሓጢአት ኢኺ ንምንታይ ተዳኢልኩምኒ ተመሊእናዮ ዘለና ምልአት ልዕሊ ኩሉ ስለ ዝኾነ ብኡኡ ድማ ልዕሊ ኩሉ ክንነብር ንኽእል ኢና ድኽነት ክገዝአና ጭንቀት ክገዝአና ፍርሒ ክገዝአና ውድቀት ክገዝአና ሓጢአት ክገዝአና ኣይክእልን እዩ ዋይ ተመሊእናዮ ዘለና ምልአት ዝግዛእ ኣይኮነን ዝገዝእ እዩ ሪኢኹም ኣሕዋት እንተ ደኣ ካብዚ ተመሊእናዮ ዘለና ልዕሊ ኩሉ ስልጣን ልዕሊ ኩሉ ሕልቅነት ዝኾነ ጎይታ ካብኡ ተበጊስና ምሕሳብ ኣእምሮና እንተ ደኣ ምሄርናዮ እንተ ደኣ ኣላሚድናዮ ካለ ዓይነት ኣረኣእያ ኣብ ህይወት ክህልወና እዩ ኣሕዋት ኩሉ ንምልአቱ ይድመስል ንሕና ድማ ነዚ ተመሊእናዮ ዘለና ምልአት ንዑ ኢና ንመስል እስከ ሎሚ ካብኡ ተበጊስኪ ተዛረቢ እስከ ሎሚ ካብ ተመሊእኽዮ ዘለኽ ምልአት ተበጊስኪ ንርእስኽን ንመጻኢኽን ንህይወትክን ረኣይ እስከ ሎሚ ካብ ዝተመሊእካዮ ዘለኻ ምልአት ተበጊስካ ነዞም ኣብ ዙርያኻ ዘለዉ ብስልጣን ተገለጸሎም ካብኡ ክትሓስብ ድጀመርካሉ መዓልቲ ናይ ስልጣን ናብራ ክትነብር ኢኻ ካብኡ ተበጊስካ ክትነብሩሉ ዝጀመርክ መዓልቲ ናይ ስልጣን ናብራ ክትነብር ኢኻ ክርስቲያን ማለት በዚ ስልጣን በዚ ምልአት ኣብ ህይወት በኃይል ትገዝዩ ሓወይናተይ ተመሊእካ ኢኻሞ ካብ ምልአትካ ተበጊስካ ንነገራትካ ምልአት ግለጸሎም ኣምላኽ ሰማይ ምስ ኩልኹም እዩ ኣነ ብክርስቶስ ተመሊአ እስከበሉ ኣነ በቲ ልዕሊ ኩሉ ዝኾነ ጎይታ ብኡኡ ተመሊአ ካብ ምልአተይ ተበጊሰ ኣብ ህይወት ዝመላለስ ናብራይ ከምልአተዩ in Jesus name amen አምላክ ሰማይ ምስኩልኹም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድኃኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት
ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ጸሎኹም ብጣዕሚ ቋሓጎሰኩም በዚ ታሕቲ ዘሎ አድራሻና ኮንታክት ግበሩና ይኹም ሰድለይኩም ሓገዝ ክንለኸልኩም ኢና ሻሎም